ሰላም ከመይ ቀኒኹም ዝኽበርኩም ተኸታተልቲ መደብ ናይዛ ቻነል እምበኣር ከ ንሎማዓንቲ ካብታ ውሪይቲ ዝኾነት መፅሓፍ ብዛዕባ ፋይናንሻል ወይ ከዓ ምሕደራ ናይ ገንዘብ ወይ ከመይ ጌርካ ናብ ሃብቲ ክትመፅእ ትኽእል እትገልጽ ኣዝያ ህብብቲ መፅሓፍ ሪች ዳድ ፑር ዳድ ጽሙቕ ኣቢለ ቀንዲ ነጥብታት ናይታ መፅሓፍ ብሓንሳብ ኮይና ክንሪኦ ኢና። ክሳብ ፍጻመ እዚ መደብ ምሳይ ኮንኩም ክትከታተሉኒ ብኽብሪ እንዳዓደምኩ ሰናይ ምክትታል። ቅድሚ ናብዛ ቪድዮ ምእታወይ ከምዚ እትሪእዎ ዘለኹም ኣብዛ ቻነል ዳርጋ 90% ሳብስክራይብ ከይገበርኩም ትሪኢ ዘለኹም ቪድዮ 10% ድማ ሳብስክራይብ ጌርኩም ዘለኹም በዚ ኣጋጣሚ ነዞም 10% ሳብስክራይብ ዝገበርኩም ኣዝየ ዘመስግነኩም ነቶም 90% ድማ ነዚ ዝሰርሖ ዘለኹ ስራሓት ብዝበለፀ ክድግፉኒ ትኽእልሉ መገዲ ኣብዛ ቻነል ሳብስክራይብ ምግባር ነዚ ቪድዮታት ሼር ምግባርን ላይክ ምግዳፍን እሞ ደገፍኩም ኣይፈለየኒ። ሪች ዳድ ፑር ዳድ ብኣውቶር ሮበርት ኪያሳኪ ኣብ 1997 ካብተን ሓደ ቶፕ ዝኾና ወይ ከዓ ዝለዓላ ናይ ፋይናንሳዊ ትምህርቲ ዘለወንን ናይ ሃብቲ ኣተሓሳስባ ክትሃንፅ ዝገብራኻ መፅሓፍን ተባሂለን ስጋብ ዝሕጂ ካብ 1997 ስጋብ ዝሕጂ ግዜ ሓደ ካብተን ኣዝየን ኣብ ናይ ፋይናንስ ፍሉጣት ዝኾና መፅሓፍ እየን ዘለዋ። እቲ ቀንዲ ካብቲ መፅሓፍ ክንወስዶ ዝግበአና ነጥብታት ድማ ኣብዚ 8 ነጥቢ ሒዘ መፅእ ኣለኹ በብሓደ ክንሪኦ ኢና። ቀዳማይ the core idea main message the rich don't work for money they make money work for them ዝብል ከለኻ እቲ ቀንዲ አይዲያ ወይ ከዓ እቲ ቀንዲ ሓሳብ ናይታ መፅሓፍ ወይ ከዓ እቲ ቀንዲ መሰጅ ናይታ መፅሓፍ ሃፍታምሲ ንገንዘብ ክብል ኣይኮነን ዝሰርሕ ሃፍታም ንገንዘቡ ከም ዝሰርሕ ይድገብሮ ይብለና ማለት እዩ። ኮያሳኪ compares two father figures poor dad highly educated job security mindset rich dad entrepreneurial investor mindset the book challenge tradition beliefs about money career and education ዝኽለና ከለኻ ሮበርት እንታይ ገይሩ ክልተ ኣቦታት ከም ዝነበርዎ ገይሩ ይፅሒፉ ማለት እዩ። እቲ ቀዳማይ ኣቦት ድኽ ኣቦ ዝነበረ ሃይሊ ኤዱኬትድ ፕሮፌሰር ዝነበረ ብዛዕባ ናይ ጆብ ሴኩሪቲ ወይ ከዓ ናይ ስራሕ ውሕስነት ኣተሓሳስባ ማይንድሴት ዝነበሮ ማለት እዩ። እቲ ሃፍታም ድማ ኢንቨስተር ወይ ከዓ ወናኒ ቢዝነስ ዝነበረ ማለት እዩ። ትምህርቲ ግን ብዙሕ ትምህርቲ ዘይነበሮ ማለት እዩ። The book challenge tradition beliefs about money career and education ክብል ከለኻ እታ መፅሓፍ ዝፀሓፋሲ በቲ ትራዲሽናል ዝኾነ እምነት ናይ ደቂ ሰባት ብዛዕባ ገንዘብ ብዛዕባ ሞያ ካሪር ወይ ከዓ ትምህርቲ ኤዱኬሽን ኣብ ምልክት ሕቶ ተእቱ ማለት እዩ ወይ ከዓ ቻሌንጅ ትገብር ማለት ካልኣይ ማይንድሴት ዲፈረንስ ኣብ ናይ ክልቲኦም ፍልልይ ዝነበረ ድማ እቲ ድኻ ኣቦ ትምህርቲ ኸድካ ጥዑይ ትምህርቲ ወዲእኻ ስራሕ መሓዝ ዓወት ከም ዓወት ክሓስቦ ከሎ እቲ ሃፍታም ድማ ቢልድ ኣሴትስ ዝብል ነይሩ። ኣሴትስ ማለት ከዓ ነገራት ገዚእኻስ ናብ ጅባኻ ገንዘብ ዝእትዉ ማለት እዮም። ንኣብነት ገዛ ገዚእኻ ዲኻ ከተካሪ ወይ ኣብ ስቶክ ማርኬት ዲኻ ኢንቨስት ክትገብር ዲቪደንድ ክመፀካ ከምዝታት ዝኣመሰሉ ኣሴታት ኣብ ምግዛእ ይኣምን ነይሩ ማለት እዩ። ሃፍታም እንታይ ይብል ነይሩ ሃው ካን ኣይ ኣፎርድ ኢት ሪች ዳድ እንታይ ይብል ነይሩ ሃው ካን ኣይ ኣፎርድ ኢት ዝኾነ ነገር እንድሕር ሓሲቡ ከመይ ጌረ ክገዝኣ ክእል እዩ ዝሓስብ ነይሩ። እቲ ፑር ዳድ ዝን ኣይ ካንት ኣፎርድ ኢት ዝኾነ ነገር ክገዝእ እንድሕር ሓሲቡ እኹል ገንዘብ ዘይብሉ ክገዝእ ኣይክእልኒ ዓቕሚ የብለይን ኢሉ ሓስብ። እዚ ከዓ ተፃራሪ ሓሳብ ዝነበሮም ማለት እዩ። እቲ ክገዝእ ኣይክእልኒ ዓቕሚ የብለይን ብል እቲ ከዓ ከመይ ጌረ ክገዝኣ ክእል ዝብል ዓይነት ማይንድሰት ነይርዎ ማለት እዩ። ብናይ ድኻ ኣቦ ፑር ዳድ እንድሕር መፂና ከዓ ወርክ ፎር ማኒ ከዓ ኖርማል ስራሕ ሰሪሕካ ደሞዝካ ትኽፈለሉ ስራሕ ይደኣምን ነይሩ። በአንጻሩ ድማ እቲ ሃፍታም ድማ እቲ ናቱ ገንዘብ ማኒ ወርክስ ፎር ሂም እቲ ናቱ ገንዘብ ኢንቨስት ገይሩ እቲ ገንዘቡ ከም ዝሰርሐ ክንዱ ይገብር ነይሩ ማለት እዩ። ፑር ዳድ ኩሉ ግዜ ኣቮይድ ሪስክ ዝኾነ ናብ ሓደጋ ዘእትዎ ሪስክ ዝኾነ ናይ ፋይናንስ ነገር ሪስክ ዘእትዎ ናይ ፋይናንስ ነገር ኣይገብርን ነይሩ። ሪች ዳድ ድማ አንደርስታንድስ ሪስክ ከም ዘሎሲ ይርድኦ ነይሩ ማለት እዩ። ኪ ፖይንት ወይ ከዓ እቲ ቀንዲ መፍትሒ ድማ ወይ ከዓ እቲ ቀንዲ ነጥቢ ድማ wealth is built through thinking differently not just earning more ዝኽብለና ከሎ ከዓ ሃብቲ ብፍልይ ዝበለ ተሓሳስባ እዩ ድመፅእ እምበር ስለ ብዙሕ ኣታዊታት ዘለካ ካብ ስራሕ ኣይኮነን ማለት እዩ። ሳልሳይ assets with liability እዚኣ ኸታ ዛዕበየት ትምህርቲ ፍታ ናይ መፅሓፍ ዝነበረት እዩ። እዚ ከዓ ፍልልይ ናይ ክልቲኦም ኪዮሳኪ ዴፊኒሽን asset puts money in your pocket liability takes money out of your pocket ዝኽብለና ከለኻ ኣሴት ማለት ነገራት ናብ ጅባኻ ገንዘብ ዘእትውልካ እዮም። ሊያቢሊቲ ማለት ከዓ ነገራት ከፊልካ ትጥቀመሎም ወይ ከፊልካ ትገብሮም ነገራት ማለት እዩ። ኤግዛምፕል ከም ኣብነት ናይ ኣሴት ረንታል ሪል ስቴት ስቶክስ ቢዝነስ ኢንቴሌክቹዋል ፕሮፐርቲ ዝኽብለና ከሎ ከዓ ዝኾነ ነገር ዘካረናዮ ገዛ ተሎ ስቶክ ማርኬት ተለና ዝኾነ ቢዝነስ ተለና ወይ ከዓ ዝኾነ ብእምሮና ደሃነፅናዮ እሞ ካልኦት ሰባት ትጥቀሙሉ ዝሃብናዮ ሽዑ ንኽፈለሉ ማለት እዩ ፈጠራታት ተለና እዚ ብምሉእ ኣሴትስ ይበሃል። ሊያቢሊቲስ ትበሃል ከዓ ኤግዛምፕልስ ኦፍ ሊያቢሊቲ ከዓ ፐርሰናል ሬሲደንስ ኢን ሂዝ ቪው እዚ ከዓ እታ ብዙሕ ሰብ ዝካተዕላ ማለት እዩ። ገዛኻ ናይ ውልቀ ገዛኻ እንድሕር ገዚእኻዮ ኩሉ ግዜ ገንዘብ ኣይእትወልካን ንስኻ ኢኻ ትኸፍለሉ ምክንያቱ ኢንሹራንስ ትኸፍለሉ ኢኻ ግብሪ ትኸፍለሉ ኢኻ ማለት እዩ። ካር ሎንስ መኪና ገዚእኻ ድማ እንድሕር ንፕራይቬት መንቀሳቐሲ ጥራይ ትጥቀመላ ኣለኻ መብዛሕትኡ ግዜ ገንዘብ ኣይትእትወላን ኢኻ ተውፀላ ጥራይ ኢኻ ማለት እዩ። ክሬዲት ካርድ ደቢት እንድሕር ብክሬዲት ካርድ
ዕዳለና መብዛሕትኡ ግዜ ወለድ ኣብ ልዕሊኡ ስለ ንኸፍል ማለት እዩ important income unequal wealth important ኣብቲ ኣገዳሲ ድማ ድለና income unequal wealth እንድሕር ኣታዊታትካሲ ሃፍቲ ማለት ኣይኮነን cash flow matters more than salary ዝኽብለና ከሎ ከዓ ከይሰረካሉ ዝመፀካ ኣታዊታት ወይ ከዓ cash flow ካብ ሃፍቲ ካብ ሳላሪ ካብ ደሞዝ ንላዕሊ ይበልፅ ማለት እዩ ኣብ ራብዓይ the cash flow quadrant Kiyosaki introduces four income types ሮበርት እንታይ ገይሩ ኣርባዕተ ናይ ኣታዊታት መገድታት ይርኢና ማለት እዩ ዝኽብል ከሎ ከዓ ብኣርባዕተ ፈልዩ ኢምፕሎይ ከም ሰራሕተኛ ሰሪሕካ ትኽፈለሉ ሰልፍ ኢምፕሎይድ ከዓ ከም ናትካ ናይ ውልቅኻ ስራሕ ደለካ ሞ ኣብ ትካላት ፈቆዶ ትካላት እንዳኸድካ ትሰርሕ ናትካ ስራሕ ጥራይ ማለት እዩ ኣብ ትሕቲ ሓደ ትካል ዘይኮንካ ናትካ ስራሕ ትሰርሕ ናብ ትካላት እንዳኸድካ ማለት እዩ ካልኣይ ቢዝነስ ኦውነር ዝኾነ ቢዝነስ ተለካ ዝኾነ ዓይነት ድኳን ድዩ ወይ ዝኾነ ቢዝነስ እንድሕር ትገብር ኣለኻ ወይ ሰርቪስ ትህብ ተኾንካ ማለት እዩ ትራብዓይ ከዓ ኢንቨስተር ኢልና ኢንቨስት ትገብር ብገንዘቡ ጥራይ ኣብ ትካላት ዓብያ ኢንቨስት ትገብር ምስአንካ ገንዘቡ ይዓቢ ምስቲ ፐርሰንቴጅ ናቱ ማለት ጎል according to the book move from left side ES to the right side ብዛዕባ ኣፍታ መጽሓፍ ክብለና ከሎ እንታይ ድብል ካብ ኢ ጀሚርና ናብ ኢንቨስተር ክንከይድ ኣለና መጀመርታ ከም ሰብ ስራሕ ኢኻ ትጅምር ገንዘብ ትዋሃለሉ ቁሩ ሽዑ ሰልፍ ኢምፕሎይድ ትኸውን ካብኡ ቢዝነስ ኦውነር ኣብ መወዳእታ ከዓ ትዝለዓለ ናይ ሃፍቲ ክትዓብተሉ ትኽእል ከዓ ኢንቨስተር ማለት እዩ ኢንቨስት እንዳገበርካ ሓምሻይ ፋይናንሻል ኢንተሊጀንስ Kiyosaki defines financial intelligence as understanding Kiyosaki እንታይ ዝገብር ፋይናንሻል ኢንተሊጀንስ ማለት ወይ ከዓ ፋይናንሳላዊ ንጹሓት ማለት ኣብ ናይ ኣካውንቲንግ ምፍላጥ ምሕሳብ ኢንቨስቲንግ ምፍላጥ ኣፍልጦ ኣብ ኢንቨስቲንግ ክህልወካ ኣፍልጦ ኣብ ናይ ዕዳጋታት ማርኬት ኣፍልጦ ኣብ ናይ ሕግን ግብርን ክህልወካ ፋይናንሻል ኢንተሊጀንስ ኢሉ ዲፋይን ገይርዎ ማለት እዩ ዝኻ እንድሕር ኣብ ፋይናንሻል ስኻ እንድሕር ሓያል በሊሕ ትኮን ትኾንካ ኣብ ፍልጦ ኣብዘን ዝስዕባ ኣርባዕተ ነጥብታት ክህልወካ ኣለዎ ማለት እዩ ኣብ ሕግን ግብርን ኣብ ዕዳጋ ኢንቨስቲንግ ኣካውንቲንግ ማለት እዩ schools teach how to work for money they rarely teach how money works ቤት ትምህርትታት ድማ ከመይ ጌርካ ንገንዘብ ኢልካ ስራሕ ከም ተኣቱ እዮም ዝምሁሩኻ እምበር ገንዘብ ከመይ ጌሩ ከም ዝሰርሕ ኣይምሁሩኻን እዮም ኢሉ እቲ መፅሓፍ ፅሒፍዎ ማለት እዩ ሻድሻይ the rich buy assets ዝኽብለና ከለካ ከምቲ ዓንተው ዝረኣናዮ እቶም ሃፍታማት ኣሴት እዮም ትገዝኡ ኣሴት ማለት ከዓ ነገራት ትገዝኦሞ ገንዘብ ናብ ጅባኻ ወርሓዊ ድዩ ዓመታዊ ገንዘብ ዝእትውልካ ማለት እዩ the middle class buys liability thinking their assets እቶም ሚድል ክላስ እቶም ማእከላይ ኣታዊታት ዘለዎም ድማ liability ይገዝኡ liability ማለት ነገራት ገንዘብ ዘውፅኡ ካብ ጅባኻ ማለት እዩ ግን liability ክገዝኡ ከለዉ ኣሴት ሲሎም ስለዝዳናጎሩ ኣሴት ስለዝመስሎም ከምቲ ዓንተው ዝበልናዮ ሮበርት እንታይ ኢልዎ ገዛ ምግዛእ ማለት liability እዩ ምክንያቱ ገዛ እንድሕር ገዚእኻ ትነብሮ ኣለኻ እንትርፎ ገንዘብ ከተውፀል ገንዘብ ከተእትወሉ ስለዘይትኽእል ማለት እዩ your house is not always an asset ኢሉ ፅሒፎ ማለት እዩ learn to read financial statements take calculated risks ዝኽብለና ከለኻ ናይ ፋይናንሻል ወይ ከዓ ናይ ፋይናንስ ፅሑፍ statements ወይ ከዓ ናይ ፋይናንስ ኣጋላልፃ ወይ ከዓ statement ምንባብ ክትምሃር ክትገል ኣለካ ሪስክታት ክትወስድ ኣለካ calculated risk ክብል ከለኻ ዝተመጠነ ሪስክ ክትወስድ ኣለካ ማለት እዩ ሸውዓይ ኣብዚ ድማ criticism and reality check not everyone in the book is universally accepted እቲ መጽሓፍ ዝፀሓፉ ኩሉ ይኮነን ብዓለም ለኻዊ ቅቡል some financial advice is simplified real estate and business carry risk the rich dad story has been cautioned not everyone can or should become an entrepreneur still the mindset shift is powerful ብለናሎ ዝኻ ኩሉ ግዜ ፍቲ መጽሓፍ ዝተጻሕፈ ኣብ ዓለም ለኻዊ ቅቡል ማለት ኣይኮነን ሓደ ናይ ፋይናንስ ምኽሪ ብጣዕሚ ተቃሊሉ ኣቃልል ኣቢሉ ምፅዎ ማለት እዩ እዚ ናይ ሪል ስቴት ቢዝነስ ክትገብር ኣለካ ዝበሎ ሪስክ ከም ዘለዎ ደርጋ ብዙሕ ኣይግለጽን ፍቲ መጽሓፍ እቲ ናይ ሪች ዳድ ስቶሪ ድማ ኮሽንድ ኮይኑ ማለት እዩ ብዙሓት ሰባት ዝጠራጠሩሉ ኣለዉ ናይ ባሕቂ ዲኹም ጋጢሞ ኢሎም ማለት እዩ not everyone can or should become an entrepreneur ዝኻ ዝኾነ ሰብ ኣይኮነን ቢዝነስ ኦውነር ክኸውን ወይ ኢንተርፕረነር ክኸውን እቲ ኣፍታ መጽሓፍ ኣንቢብካ ዝመፀልካ ማይንድሴት ሽፍት ኢዝ ፓወርፉል ብላለኻ እታ መጽሓፍ ተንቢብካ ግን ናይ ኣተሓሳስባኻ ለውጢ ብጣዕሚ ዝልወጥ ኣነ ንባዕለይ ስለ ደንበብኳ ኣብዚኣ ይሰማምዕሎ እዩ ማለት ፋይናንሻል ቴክ ኣዌይስ እተን ካብዛ መጽሓፍ ክንወስዶ ንኽእል ሜይን ኮሽን are you building income or building assets ዝኽብለና ከሎሲ ኣታዊታትካ ዲኻ ተሃንጽ ዘለኻ ወይስ assets ገንዘብ ዝእትወልካ ነገር ኢኻ ተሃንጽ ዘለኻ ማለት እዩ the book's core agreement financial freedom comes from ownership and cash flow not a job security እቲ መጽሓፍ መወዳእታ ዝዛረቡ ድማ ናይ ፋይናንሻል ፍሪዶም እንድሕር ክትረክብ ኮንካሲ ካብ ዋንነት ይድመጽእ ካብ ዋንነትን ካሽ ፍሎውን ወይ ከዓ ኣታዊታት ዘለዎ ኣሴት ገዚእኻ ካሽ ፍሎ ክገብር ከሎ ይድመጽእ እምበር ስራሕ ስለ ዘለካ ወይ ከዓ ጎጎለይ ትኽእል ስራሕ ስለ ዘለካ ኣይኮነን ኢሉ እዩ ዝድምድማ ማለት እዩ እምበኣርክስ ዝኸበርኩም ተኸታተልቲ መደብ ናይዛ ቻነል ናይ ሎማዓንቲ ዝበልኳ መደብ ኣብዚኣ ዛዚማላ ከምቲ ልሙድ ነዚ ዝሰርሑ ዘለኹ ስራሕ ብዝበለፀ ክድገፉ ንትኽእልሉ መገዲ ነዚ ቪድዮ ሸር ምግባር ሳብስክራይብ ምግባር ላይክ ምግባር እሞ እንደገፍኩም ኣይፈለየኒ ክሳብ ዝመፅእ ዘሎ ቪድዮ ንረኸብ ሰሰናዩ